بسم الله والحمد لله والصلاة والسلام على رسول الله صلى الله عليه وسلم. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ سلام الله عليكم ورحمة الله وبركاته። ኣብ ዝሃለኹሞ ሰላምን ራህዋን ጥዕናን ክህልወኩም እንሻላ እንዳተመነኹ፣ መደብና ናይ ሕቶን መልስን ንርእየሉ እንሻላ። ናይ ሎሚ ሕቶና ቅድሚ ናብኡ ምስጋረይ፣ ክቡር ሓወይ ኣሕመድ ካብ ሃገረ ጀርመን እዚ ሕቶታት ካብ ኣሕዋት ብጽቡቕ ብስነ ስርዓት ዝመልኦ ኣቀናቢሩ ዘሕልፎ ዘሎ ናብዚ ፕሮግራም እንሻላ ከየመስገንኩኻ ኣይሓልፍን ብሽመይን ብሽም ተኸታተልትን። أسأل الله سبحانه وتعالى أن يتقبل منا ومنكم صالح الأعمال. ረቢ ስብሓነሁ ወተዓላ ይወፍቐና። وما توفيقي إلا بالله. ብምቕጻል ናይ ሎሚ ሕቶና ከምዚ ዝስዕብ ይብል። ሓታታይ፣ ኣብ ሃገራት ኤውሮፓ እየ ዝቕመጥ። ኣብ ንእሽተይ ከተማ ዘለኹዋ ቦታ ብዙሓት ሙስሊሚን የብሉን። ናይ ረቢ ዝኾነ እታ ዘይትተርፍ ሞት እንተጋጢሙ ብጣዕሚ ኢና ንሽገር። ብፍላይ ሙስሊሚን ኣብዚ ናይ መቓብር ቦታ የብልናን። ግና ገንዘብ ከፊልካ ሓዊ ንኽቃጽልዎ ቦታ ኣሎ። هل ሓደ ሙስሊም ዝሞተ ሓዊ ከተቃጽሎ ይፍቀድ ድዩ? الله المستعان። ረቢ እንሻኣላህ ዓድና ሰላም ይግበረልና ኣሕዋት ከምኡውን ኣሓት። وكذلك እቲ ዓዲ እስላም ዘሎ ጽቡቕ ንነብረሉ፣ ቀዳማይ ዲንና ፕራክቲስ እንገብረሉ፣ ምስ ሞትና ንቕበረሉ ኣብ ናይ እስላም መቓብር፣ ኣብዚ ቦታ እዚ ክንከይድን ክንጽዕርን ዱዓ ክንገብርን ዝከኣለና ክንገብርን እዩ ዝድለይ ዝጥለብ። ከምኡ ኮይኑ ግን ከምዚ ሓታታይ ኣብ ዘለኹዎ ይብል ኣሎ። ስለዚ ኣንታ ሓወይ ኣብ ዘለኻዮ ቦታ ኣሕዋት ተኣኪብኩም ወላ ክቡር ይኹን መሬት ናይ ኣስላም መቓብር ክትገዝኡ ይግብኣኩም። እዚ ቀዳማይ እዩ። እዚ ቀዳማይ ተኣኪብኩም ወላ ክቡር ይኹን ክትገዝኡ ኣለኩም እንሻኣላህ። ስለዚ እንተ ሞይቱ ሓደ ካባኹም ናብኡ ትቐብርዎ ማለት እዩ። እዚ ኣይንኽእልን ኢና ወይ ፐርሚት የለን ካልእ ካልእ እንተ ደኣ ዝበሃል ኮይኑ ወይ ከዓ ኣይፍቀድን እዩ እንተ ደኣ ኮይኑ፣ እቲ ዝቐረበ ሃገር ዘላባኹም ኣስላም ኣሕዋትኩም ዝቕበርሉ ናቶም መቓብር ዘለዎም፣ እቲ ዝሞተ ሰብ ናብኡ እንታይ ትራንስፈር ክትገብርዎ ወይ ከዓ ናብኡ ከተመሓላልፍዎ ምስ ሞተ ማለት እዩ። እዚ እውን ኣይንኽእልን ኢና፣ ኣይ ዓቕሚ የብልናን እንትብሉ እንተ ደኣ ኮንኩም፣ ሳልሳይ ደረጃ፣ ምቅጻል መጀመርያ ኣይፍቀድን እዩ። እቲ ቀንዲ ሕቶኻ ምቅጻል እንድዩ። لا، لا يجوز، لا يجوز حرق المسلم، جثة المسلم لا يجوز، ሓራም። ንምንታይ ሲ፣ ኣብ እስልምና ነቢ عليه الصلاة والسلام፣ كسر عظم المسلم ሓራም እዩ። في حياته وبعد مماته، أو كما قال عليه الصلاة والسلام። ነቢ عليه الصلاة والسلام ሲ እቲ ዓጽሚ ናይ እስላማይ ከማን እንታይ እዩ? ኣብ ህይወቱ እንከሎ ክስበር ሓራም እዩ። ያኒ ክትሃርሞ ወይ ክትሰብሮ ዓጽሙ ኣይፍቀድን እዩ። ከማን ምስ ሞተ ኸኣ እዚ ምዉት እዚ ክብረት ኣለዎ። ከምቲ ልክዕ ኣብ ገዛ፣ ካብ ገዛኻ ከውጹኻ ዘይትፈቱ፣ ክትቃጸል ዘይፍቀደልካ፣ ዓጽምኻ ክትስበር ወይ ክሰብሩኻ ዘይፍቀደካ፣ وكذلك ምስ ሞትና ከኣኒ እቲ ኣብ ቀብሪ ዘሎ ሰብ ብዘይ ብቑዕ ምኽንያት ካብቲ ተቐቢርዎ ዘሎ ኣውጺኻ ናብ ካልእ ከተሰጋግሮ ወይ ኣብ ልዕሊ ቀብሪ ኮፍ ክትብል፣ እቲ ቀብሪ ብስነ ስርዓት ጌርካ ዘይምሓዝ፣ እዚታት ኣይፍቀድን። ግደፎ እሞ ናይ ምቅጻል፣ ምቅጻል እሞ እቲ ዝዓበየ ዘይፍቀድ ነገር እዩ ማለት እዩ። ኣብ እስልምና ዝሞተና ከምቲ ኣብ ህይወቱ ከሎ እስላማይ ክብሪ ዘለዎ፣ ኣብ ኣካላቱ ምስ ሞተ ከኣኒ هكذا እንታይ እዩ ክብሪ ኣለዎ፣ ክብሪ ኣለዎ ሬሳ ናይ እስላማይ። ስለዚ ብምንም ዓይነት ክቃጸል ኣይፍቀድን እዩ። ብምንም ዓይነት ክቃጸል ኣይፍቀድን እዩ። ብጀካ ሓደ ሓደ ፍሉይ ዝኾነ ምኽንያታት ከምዚ ተላባዒ ሕማም መጺኡ፣ ተስፋ ዘይህበካ ወይ ከዓ ብዙሓት ሰባት ዝቐትል፣ እሳቶም ሞይቶም ከዓኒ እንተ ደኣ ዝቐብሮም ሰብ ስኢኖም፣ ቀርቦም ሰብ ኣይከኣለን፣ ብዙሕ ሽግር እንተ ደኣ ኣጋጢሙ፣ ኣብዚ እዋን እዚ ከይፈተኻ ትገብሮ ሜተድ ሙምኪን ነቲ ሽግር ዝገደደ ንኸይመጽእ ኢልካ እቲ ዝወሓደ እንታይ ሽሙ ትወስዶ ስፔሻል ወይ ከዓ ኻሳ ነዚ ሲትዌሽን እዚ ተባሂሉ ሙምኪን ክቃጸል ይከኣል። ግን ንበይኑ ሓደ ሰብ ከምዚ ሓታታይ ትሓቶ ዘለኻ ላ የጁዝ። እንታይ ደኣ እዩ እሞ ክገብሮ ዘለዎ? ምስ ሞተ ሓውኹም ኣብኡ ዘሎ ወይ ሓውና ኣብኡ ዘሎ ወይ ካባኻትኩም ነቲ ኣብ ቀረባ ዘሎ ቦታ ኣስላም ዓዲ ዘለዉ ኣሕዋት ኣብኡ ከይድኩም ምስኣቶም እንታይ ክትቐብሩ ኣይንኽእልን ኢና። ሳልሳይ ደረጃ ኦፕሽን ይመጽእ። እንታይ እዩ እሱ ከዓኒ? ኣብ ናይ ክርስትያን ወይ ከዓ ካልእ ሃይማኖታት ቀብሪ እንተ ደኣ ኣሎ ይቐብሩ ይፍቀድ እንተ ደኣ ኮይኑ፣ ኣብዚ እዋን እዚ ኣልኣስል ላ የጁዝ፣ ኣልኣስል ላ የጁዝ። ሓደ እስላማይ ኣብ ናይ ክርስትያን መቃብር ከይዱ ክቕበር ኣይፍቀድን እዩ። እዚ ከዓ ኢጅማዕ እዩ። ካብ ነቢ ዓለይሂ ሰላቱ ወሰላም ግዜ፣ ኹለፋእ ራሽዲን፣ ኣኢማ ወኣቦሓጎታትና ኣቦታትና ኩሉ ግዜ ቀብሪ እስላማይ ናይ በይኑ እዩ፣ ቀብሪ ናይ ካልእ ሃይማኖታት ከዓ ንበይኑ እዩ። ሊኣኑ እዚ ቀብሪ እዚ ከማ ቃለ ኣላሁ ዓዘ ወጀል፣ ኣናሩ ዩዕረዱነ ዓለይሃ غدوا وعشيا، النار يعرضون عليها غدوا وعشيا ويوم تقوم الساعة أدخلوا آل فرعون أشد العذاب. يعرضون عليها፣ ኣብቲ ዓዛብ ልቀብሪ ሲ እቲኦም ዘይኣመኑ ሰባት يعرضون عليها፣ እቲ ዓዛብ ኣለዎም ማለት እዩ። ስለዚ ሓደ ዝኣመነ ሰብ ኣብ መንጎኦም ኣእቲኻ ክትቀብሮ ይእዘ እዩ በቲ ዓዛብ ማለት እዩ። ስለዚ እዚ እንታይ እዩ? እዚ ኣይፍቀድን እዩ። ግን ከምዚ ንሪኦ ዘለና ክቃጸል ኣይፍቀድን እዩ። ወከዛሊክ ክንገዝእ ኣይከኣልናን። እንደገና ኣብቲ ጥቃና ዓዲ ዘሎ ከይድና ከዓኒ ክንቀብሮ ኣይከኣልናን። ስለዚ ኣብዚ እዋን እዚ ክልተ ኦፕሽን ኣለና። ሓደ ሕማቕ እዩ፣ እቲ ሓደ ከዓ ዝበኣሰ እዩ። ሕጂ እታ ቃዒዳ ኩሉ ግዜ እንታይ እያ? ሕማቕ ወይ ከዓ ዝወሓደ ኣኸፈ ደረረይን ኩሉ ግዜ ንወስድ። ክልተ ሕማቓት እንተ ደኣ ኣብ ቅድመና እንታይ ኮይኑ፣ እንተ ደኣ ኦፕሽን እንተ ደኣ ደይብልና፣ እንተ ደኣ ምርጫታት ዘይብልና፣ እቲ ዝወሓደ እንታይ ንወስድ? እቲ ዝወሓደ ደረር ንወስድ ማለት እዩ። እቲ ዝወሓደ ጉድኣት ወይ ከዓ እቲ ሓራም ክንብሎ ንኽእል፣ እቲ ዝወሓደ ንወስድ። ንምንታይ? ስለ ክእለት ዘይብልና እምበር ተፈቒዱ ማለት ኣይኮነን። ኣብዚ እዋን እዚ ገዲፍናዮ እንተ ደኣ ዝሞተ ሰብ እንስሳ ክበልዖ ክእል፣ መንግስቲ ክድርብዮ ትኽእል፣ ኣብ ካልእ ብዙሕ ነገር ንሰባት ክጨኑ ይኽእል። ሃከዛ ሕጂ እዚ ጉድኣት እዩ፣ እዚ ዝበኣሰ እዩ። ሓደ ከዓኒ እንታይ እዩ ዘይፍቀድ? ምስቲ ኣብቲ ካልእ ሃይማኖት ዘሎ ቀብሪ ኬድካ ክትቀብሮ። ስለዚ ኣብቲ ዝዓበየ ሽግር ንኸይንኣቱ ኣብቲ ጥቓና ዘሎ ከይድና እንታይ ክንቀብሮ። ግን ኣልኣስል ላ የጁዝ። ወከዛሊክ እቲ ክርስትያናይ ወይ ከዓ እቲ ሙርተድ ወነዑዙ ቢላ እስልምና ዝለወጠ፣ ካብ እስልምና ዝወፀ፣ ኢዕላን ዝገበረ፣ ንረቢ ዝፀረፈ፣ ንረሱል ዓ ሰለም ዝፀረፈ፣ ወከዛሊክ ኣነ ኖ ሞር ኣስላማይ ኮንኩን ሃይማኖተይ ቀይረ እየ ዝበለና ሰብ፣ እዚ እውን ምሰ ናይ ኣስላማይ መቃብር ክቕበር ኣይፍቀዶን እዩ። እዚ ካብ ናይ ኣስላማይ ዳኢራ ወይ ከዓ ኣብቲ ሰርክል ናይ እስልምና ስለ ዝወፀ ግን ክንፈልጥ ኣለና። እቲ ዘሎ ሓክም ወይ ከዓ እቲ ከባቢና ዘሎ እቲ ፋሚሊ ድውስን በዓሉ ወይ ከዓ እቲ ኣመሓዳሪ ናይ እስላማይ እንተ ደኣ ኣሎ ኮይኑ ሙርተድ ምዃኑ እንተ ደኣ ተፈሊጡ፣ እዚ እውን ሓራም ይኸውን ኣብቲ ናይ እስላማይ መቃብር ክቕበር ማለት እዩ። ስለዚ እንሻ ኣላህ ኹላሰተ ኣልኣምር ሳምራይዝ እንተ ደኣ ጌርናዮ፣ እዚ ሓውና ክትገዝኡ ኣለኩም ኣብቲ ዘለኹሞ። እንተ ደኣ ደይከኣልኩም ዝሞተኩም ሰብ ኣብቲ ጥቓኹም ዘሎ ዓዲ ከይድኩም ኣብኡ ኢኹም ክትቀብርዎ ዘለኩም። ኣይከኣልኩምን፣ ኣኸፈ ደረረይን ንወስድ፣ እሱ ከዓኒ ኣብቲ ጥቓኹም ዘሎ ዝቕበሩ ሰባት እንተ ደኣ ኣለዉ ምስኦም ሓዊስኩም ክትቀብርዎ። ኣብኡ ከዓኒ እንታይ እዩ ስቕ ኢልና እንድሕር ገዲፍናዮ ወይ እቲ ምቅጻልን ስቕ ኢልካ ምግዳፍን ዝገደደ ስለ ዝኾነ ኣኸፈ ደረር ንወስድ፣ እቲ ጥቓና ዘሎ እንታይ ንገብር? ንቐብር ማለት እዩ። ኣስኣል ኣላህ ስብሓነሁ ወተዓላ እቲ ካብዚ ኣሕዋል እዚ እንሻ ኣላህ ንኣሕዋትና ዘለዎ ቦታ ባዕልና ኣብ ዘለናዮ ስታብሊሽድ ክንገብር ክንጽዕር ክንክእል ኣለና። መሳጊድናን ወመቃብርናን ኩሉ ግዜ እንታይ ክንገብር ሬዲ ክንከውን ኣለና። እንተ ደኣ ንኽእል ኮይና፣ ሓደ ክልተ እንተ ደኣ ኮይና፣ እቲ ዝበለጸ ክእለት እንተ ደኣ ኣሎ፣ ናብቲኦም ብዙሕ ዘለዉ ኣሕዋት፣ ናብቲ መስጊድካን ቀብርኻን እንተሞትካ ምስ ኣሕዋትካ ትቕበረሉ፣ ኣብኡ ሙቭ ክትገብር ወይ ከዓ ክትኸይድ። እዚ እንታይ እዩ? እዚ ዱንያ ሙምኪን ኮምፎርተብል ኣይትኸውን እንትኸውን ኣብ ህይወት፣ ግን ዝበለጸ ቀዳምነት ክንህቦ ንግብኣና ዲንና ስለ ዝኾነ፣ ኢንሻ ኣላህ እንተኸድና ዝሓሸ እዩ። ወላሁ ተዓላ ኣዕለም። ወሰላሙ ዓለይኩም ወረሕመቱላሂ ወበረካቱሁ።